ሓንቲ ካብተን ፍርቂ ኣካለን ኣብ ኤውሮጳ፣ ፍርቂ ድማ ኣብ ኤስያ ዝርከባ ከም በዓል ሩስያ፣ ካዛኪስታን፣ ኣዘርባጃንን ጆርጅያን እያ። በዚ ምኽንያት ድማ ናይ ምብራቕ ዓለምን ናይ ምዕራብ ስልጣነን ኣጣሚራ ዝሓቖፈት ቀንዲ መሳገሪት ናይዘን ክልተ ክፍለ ዓለማት እውን እያ። እቲ ኣብ ካልኦት ሃገራት ምንጪ ኲናት ሕድሕድን ምቅትታልን ዝኾነ ናይ ምዕራብ ውልቃውነትን ናይ ምብራቕ ማሕበራዊ ናብራን፣ እቲ ናይ ምዕራብ ደረት ዝሓልፎ ፍልስፍናን ካብ ምብራቕ ዝመጸ ሃይማኖታዊ ትምህርትን ዘይጋጨውላ ድንቂ ሃገር እያ። ሃይማኖታት ኣይሁድ፣ ክርስትና ይኹኑ ምስልምና ኣብዛ ሃገር እዚኣ ብዙሕ ዘደንቕ ታሪኽ ኣለዎ። ብኢንዳስትሪ፣ ፍርያት ወታደራዊ ጽዋር፣ ፊልም ፕሮዳክሽንን ካልእን ዓለም መዓልታዊ ደጋጊሙ ስመን ካብ ዘልዕለን ሃገራት ዓለም እውን ሓንቲ እያ። እዛ ሃገር ነጋዶ ዝሸጥዎ ክዳውንቲ ኳሊቲ ዘለዎ ምዃኑ ንምርግጋጽ ከም መረጋገጺ ዝጥቀሙላ ሃገር፣ ሃገረ ቱርኪ እያ። ቅድሚ ናብ መደብና ምኻድና እስከ ብፍቕሪ ፊልምታት ናይዛ ሃገር ተለኺፍኩም ዝነበርኩም እንተለኹም፣ ሓንቲ ካብ ዘጸለላኹም ፊልምታት ኣብ ኮመንት ጸሓፉለይ። ኣብ ታሪኽ ኣታቱርክ ወይ ድማ ኣቦ ቱርካውያን እናተባህለ ዝጽዋዕ ሙስጦፋ ከማል ዝበሃል ሰብ ኣሎ። ታሪኽ ቱርኪ ካብ ጸልማት ናብ ብርሃን ዝቐየረ፣ ንመንነት እታ ሃገር ዳግማይ ዝሓንጸጸ መራሒ እዩ። ሙስጦፋ ከማል ኣብ 1881 ኣብ ሰሎኒካ ናይ ሎም ግሪኽ ዝተወልደ ኮይኑ፣ ገና ንእሽቶ ከሎ ወታደር ናይ ምዃን ፍሉይ ፍቕሪ ዝነበሮ እዩ። ኣብ ትምህርቲ ብሕሳብ ኣዝዩ ንፉዕ ስለ ዝነበረ፣ መምህሩ ከማል፣ ትርጉሙ ድማ ፍጹም ወይ ብቑዕ ብምባል ይጽውዖ ነበረ። ካብኡ ጀሚሩ ድማ ሙስጦፋ ከማል ተባሂሉ ክጽዋዕ ጀመረ። እቲ ዓብዪ ናይ መሪሕነት ታሪኹ ዝጀመረ ግን፣ እታ ዓባይ ኦቶማን ኢምፓየር ኣብ ቀዳማይ ኲናት ዓለም ተሳዒራ፣ መሬታ ብናይ ኤውሮጳ ሓይልታት ክመቓቐል ምስ ጀመረ እዩ። ቱርካውያን ተስፋ ቆሪጾም ሃገሮም ክትጠፍእ ከላ፣ ሙስጦፋ ከማል ግን ኣይፋል በለ። ኣብ 1919 ናብ ኣናቶልያ ከይዱ፣ ህዝቢ ጎስጒሱ ኣብ ጎኑ ብምስላፍ፣ ሕቶ ናይ ናጽነት ንምምላስ ዎር ኦፍ ኢንዲፐንደንስ ጀመረ። ድሕሪ ብዙሕ ጻዕሪ ዝሓትት ቃልሲ ድማ፣ ብኣዝዩ ውርጹጽ ጥበብን ወታደራዊ ብቕዓትን ንወረርቲ ሓይልታት ካብ መሬት ቱርኪ ሓግሒጉ ውጾም። ኣብ 1923 ድማ፣ እቲ ብሃይማኖታዊ ንግስነት ሱልጣኔት ዝመሓደር ዝነበረ ኦቶማን ኣልጊሱ ዘመናዊት ሪፐብሊክ ቱርኪ ተመስረተት። እንተኾነ ግን ብናጽነት ጥራይ ኣይዓገበን። ቱርኪ ከም ሃገራት ኤውሮጳ ምዕብልትን ዘመናዊትን ሃገር ክትከውን እጃሙ ዝተዋጽአ ሓወልቲ እዛ ሃገር እዩ። ቱርኪ 85 ሚልዮን ብዝሒ ህዝብን ኣስታት 783,562 ትርብዒት ኪሎ ሜተርን ስፍሓት ዘለዋ ኮይና፣ 3 ካብ 100 መሬታ ኣብ ኤውሮጳ፣ 97 ሚእታዊት ድማ ኣብ ኤስያ ይርከብ። ከተማታታ ኣብ ኤውሮጳን ኤስያን ይርከባ። ናይ ሮማንታይን ካልኦት 11 ስልጣነታትን ሕምብርቲ ዝኾነት ቱርኪ፣ ካብ ጽባቐ ከተማታታ ወጻኢ፣ በቲ ዝሕል ዝበለ ኩነታት ኣየራ እውን ፍልይ ዝበለት ምችእቲ ሃገር እያ። ካብ 1923 ጀሚራ ንዝሓለፉ 100 ዓመታት ከም ርእሰ ከተማ ኮይና ተገልግል ዘላ ኣንካራ ኮይና፣ ከም ሃጀተፕ ዝበሃል ዓብዪ ዩኒቨርሲቲ ኣብ ውሽጣ ሓቒፋ ዘላ ከተማ እያ። ቁጽሪ ነባሪኣ ከባቢ 5.8 ሚልዮን ይግመት። እዚ ድማ ብብዝሒ ህዝቢ ካልኣይቲ ዓባይ ከተማ ይገብራ። ኣብ መንጎ ጸሊም ባሕርን ባሕሪ ማርማራን እትርከብ፣ ንመብዛሕትና ድማ ርእሰ ከተማ ቱርኪ ኮይና ትስምዓና ናይ ቀደም ኮንስታንቲኖፕል፣ ሎሚ ድማ ኢስታንቡል ድማ 15 ሚልዮን ቱርካውያን ይነብሩላ። ብቁጠባዊ ዕቤት እንተኾነ እውን ዝወዳደራ ከተማ የለን። እዚ ኣብ ዓለምና ኣብ ክልተ ኣህጉራት ትርከብ እንኮ ከተማ እያ። ምዕራባዊ ክፋል እታ ከተማ ኣብ ኤውሮጳ፣ ምብራቓዊ ክፋላ ድማ ኣብ ኤስያ ይርከብ። ስለ ዝኾነ ድማ እቲ ኤውሮጳን ኤስያን ዝፈሊ መተሓላለፊ ኣብ ክልተ መቒልዋ ይሓልፍ። ኣብ ኤውሮጳን ኤስያን ዝርከቡ ክልተ ክፋላት እታ ከተማ ድማ ብኣዝዩ ነዊሕ ድልድል ይራኸቡ። ናይ ክልቲኡ ኣህጉራት ኣየርን መንፈስን ክትረኽቡ እንተደሊኹም፣ ኣብ ትሕቲ እቲ ድልድል ዘሎ ጃልባ ጌርኩም ክትጓዓዙ ትኽእሉ ኢኹም። እዚ ናይ ዓለምና ኣዝየን ክቡራት ናይ ሃብታማት ጀላቡ ዝቖማሉ ቦታ ናይ ከባቢ 700 ዓመታት ታሪኽ ዘለዎ ቦታ እዩ። ቱርካውያን ኣብ ፍቕሪ እውን ወናማት እዮም። ደቂ ኣንስትዮ ቱርኪ ምስቲ ካብ ኤውሮጳ ዝወረስኦ ጻዕዳ ሕብሪ ቆርበት፣ ኤስያዊ ዓይንን ጸሊም ጸጉረንን ተደሚሩ ምስተን ምልኩዓት ደቂ ኣንስትዮ ዓለምና ዝስራዓ ምዃነን ዘጠራጥር ኣይኮነን። እቶም ምልኩዓት ኣወዳት ነፍቀርቶም ናይ ሳፕራይዝ ቀለበት ስነ ስርዓት ክገብሩ ምስ ዝደልዩ ናብ ጓላታ ይኸዱ እሞ፣ እቲ ናይ 360 ዲግሪ ምርኢት ዘለዎ ቦታ ምስቲ ጸሓይ ክትዓርብ ከላ ዘሎ ጽባቐ ተሓዊሱ ፕሮግራሞም ከማዕርጉ ምርኣይ ልሙድ ተርእዮ እዩ። ብዛዕባ ባህሊ መርዓ ቱርኪ ክለዓል ከሎ፣ እቲ ልምዲ ካብ ቀደም ጀሚሩ ክሳብ ሎሚ ጥንታዊ ዋግኡ ሓልዩ ዝጸንሐ እዩ። ሓደ ካብቲ ኣዝዩ ፍሉይ ዝገብሮ ስነ ስርዓት ለይቲ ሕኛ ኮይኑ፣ መርዓት ምስ ኣዝማዳን ኣዕሩኽታን ብምልባስ ሕኛ ትሕነነሉ ምሸት እዩ። ካልእ ዘስሕቕ ልምዲ ድማ ጨው ዘለዎ ቡን እዩ። መርዓዊ ንመርዓት ክሓትት ምስ ከደ፣ መርዓት ንመርዓዊ ጥራይ ጨው ዘለዎ ቡን ተዳልወሉ። መርዓዊ ነቲ ቡን ብትዕግስቲ እንተሰትይዎ ድማ፣ ነታ መርዓት ክሳብ ክንደይ ከም ዘፍቅራ መረጋገጺ ይኸውን። ብዛዕባ ህንጻታት እስኪ ንርአ። እቲ ነዊሕ ዓመታት ዝነውሐ ህንጻ ኮይኑ ዝጸንሐ ናይ ኢስታንቡል ጋላታ እዩ። ብብዙሓት ቤት መግብታትን ካፈታትን ተኸቢብካ ጥዑም ንፋስ ክትቅበለሉ ትኽእል ቦታ እዩ። እዚ ቦታ ዓቢ ናይ ዕዳጋ ማእከል ወይ ድማ ግራንድ ባዛር ይበሃል። ቅድሚ 500 ዓመታት ዝተሃንጸ ኮይኑ፣ ብተደጋጋሚ ብምንቅጥቃጥ መሬትን ሓደጋን ሓውን እኳ እንተተሃስየ፣ ደጋጊሞም ብምህናጽ ሎሚ እውን ተመሳሳሊ ኣገልግሎት ክህባ ክኢሎም ኣለዉ። እዚ ማእከል ዕዳጋ 30,000 ሜትር ስኩዌር ስፍሓት ዘለዎ፣ ዓበይቲ ኣዳራሻትን 21 መእተውን ዘለዎ ኮይኑ፣ ከባቢ 4,000 ድኳናት ምስ ኣብ መዓልቲ ከባቢ 250,000 በጻሕቲ ዘአንግድ፣ ንነባሮትን ቱሪስትታትን ዓለም ቀንዲ መስሓቢ ቦታ እዩ። ካልእ ቶፕካፒ ቤተ መንግስቲ እዩ። ን400 ዓመታት ናይ ነገስታት መንበሪ ኮይኑ፣ ኣብኡ ዓበይቲ ሃይማኖታት ርስትታትን ይርከቡ። ናይ ነቢ መሓመድ ሰይፍን ኣሰር እግርን ሓዊሱ ብዙሓት ነቢያት ዝግልገልሉ ዝነበሩ ኣቑሑት ይርከብዎ። ናይ ኢስታንቡል ኤርፖርት ኣብ ዓለምና ካብ ዘለዉ ዓበይቲ ኤርፖርትታት እውን ሓደ እዩ። ካብ ማእከል ከተማ ከባቢ 40 ኪሎ ሜተር ርሕቀት ዘለዎ ኮይኑ፣ 76 ኪሎ ሜተር ስፍሓት ዘለዎን ኣብ ዓመት 90 ሚልዮን ተጓዓዝቲ ከእንግድ ዝኽእል ዓቕሚ ዘለዎን እዩ። ናይ 92 ዓመታት ናይ በረራ ታሪኽ ዘለዎ ቱርኪሽ ኤርላይንስ ካብ ዓለም መበል ሻብዓይ ዝበለጸ መንገዲ ኣየር እውን እዩ። ከባቢ 350 ቦታታት ብምሽፋን ድማ ብብዝሒ ዝበጽሖም ሃገራት ካብ ዓለም ሳልሳይ ደረጃ ይሕዝ። እዛ ካብ 20 ዝሃብተማ ሃገራት ዓለም ሓንቲ ዝኾነት ቱርኪ ምስ ዓበይቲ ሃገራት ዓለም ክትወዳደር ካብ ትጅምር ዓመታት ኣቑጺራ ኣላ። ኣብ ዓውድታት ኮሚኒኬሽን፣ ወታደራዊ ቴክኖሎጂን ድማ ኣብ ቀዳማይ ደረጃ ምስ ዝስርዓ ሃገራት እያ። ናይዚ ኣብነት ኣብ ዓለምና ልዕሊ 30 ዝኾና ሃገራት ዝጥቀማለን ድሮናት፣ ብፍላይ ድማ ባይራክተር TB2 ዝበሃላ ግኑናትን ዘመናውያን ድሮናት ቱርኪ ተፍርየን እያ። እዚ ድማ ነታ ሃገር ዓቢ ናይ ዶላር ኣታዊ ክትረክብ ኣኽኢልዋ ኣሎ። ካልእ ወታደራዊ መካይንን ኣጽዋርን ኮይኑ ኣብ ዓመት ልዕሊ 7 ቢልዮን ዶላር ኣታዊ ትረኽበሉ። ኣብ ዓለም ስማ ብጽቡቕ ካብ ዝጽውዑ ኢንዳስትሪታት ክዳን ኮይኑ፣ 1.5 ሚልዮን ዜጋታት ዕድል ስራሕ ዝፈጠረን ኣብ ዓመት 38 ቢልዮን ዶላር ኣታውን ይሽፍን። ፍርቂ ምህርታ ድማ ኣብ ኤውሮጳ ይሽየጥ። ቱርኪ ብፊልምታት እውን ፍልጥቲ እያ። ፊልምታታ ብከባቢ 150 ቋንቋታት ተተርጒሞም ኣብ ዓለም ሙሉእ ኣድናቖት ዘትረፉ እዮም። ላቲን ኣሜሪካውያን፣ ኣፍሪቃውያንን ማእከላይ ምብራቕን ብተገዳስነት ይከታተልዎ። እዚ ናይ ፊልም ኢንዳስትሪ ኣብ 1940ታት ዝጀመረ ኮይኑ፣ ሎሚ ቢልዮናት ዶላራት ዝሕፈሶ ምንጪ ኣታዊ ኮይኑ ኣሎ። ባቕላባ ትፈትዉ እንተኾንኩም ናብዛ ሃገር ምጹ። ሃያ ሶፊያ መስጊድ ኣብ ክርስትናን ምስልምናን ብታሪኽ ዝጥቀስ ብዕድመን ዝጠንተወን ህንጻ እዩ። እዚ ኣብ ውሽጥን ደገን ብሓንሳብ 15,000 ምእመናን ከእንግድ ዝኽእል ህንጻ ቅድሚ 1500 ዓመታት ዝተሃንጸ ምዃኑ ምስ ሰማዕካ ዘየሰንብድ ኣይኮነን። ን900 ዓመታት ቤተ ክርስቲያን፣ ን482 ዓመታት መስጊድ፣ ን85 ዓመታት ድማ ሚዝየም ኮይኑ ኣገልጊሉ ኣሎ። ኣብ 537 ዓመተ ምህረት ብኢድ ሰብ ካብ ዝተሰርሑ ድንቂ ህንጻታት ሓደ ኮይኑ ድማ ይቕጽል ኣሎ። እዚ ኣብ ሕምብርቲ ኢስታንቡል፣ እታ ቅድሚ 1453 ናይቲ ሓያል ንግስነት ባዘንታይን ኢምፓየር ዝርከብ ህንጻ፣ ኣብ ጉንበት 29 1453 ሱልጣን መሓመድ ካልኣይ ንኢስታንቡል ምስ ተቖጻጸረ፣ ነቲ ቤተ ክርስቲያን ካብ ምፍራስ ናብ መስጊድ ክቕየር ኣዘዘ። እዞም ኣርባዕተ ሚናራታት ድማ ድሕሪ እዚኦም ተሃኒጾም። እቶም ዝነበሩ ናይ ክርስትና ስእልታት ብናይ ቁርኣን ትምህርትታት ክሽፈኑ እውን ተገብረ። እንተኾነ ግን፣ ድሕሪ 482 ዓመታት፣ ኣብ 1935 ብዝመጹ ዘመናውያን መራሕቲ ካብ መስጊድ ናብ ሙዝየም ተቐየረ። መሊሱ ድማ ድሕሪ 85 ዓመታት፣ ኣብ 2020 ናብ መስጊድ ክቕየር ተወሰነ። ክሳብ ሕጂ ድማ ከም መስጊድ ኮይኑ የገልግል ኣሎ። እስኪ ናብቲ ናይ ኣኽራናት ቻይ ሚራ ዝርከብ፣ ንዝሓለፉ 2500 ዓመታት ጠፊኡ ዘይፈልጥ ሓዊ ንኺድ። ናይ ዘለኣለም ሓዊ እዮም ዝብልዎ። ናብኡ ንምብጻሕ ናይ 30 ደቂቕ ወይ ድማ ናይ 45 ደቂቕ ናይ እግሪ ጉዕዞ ይወስደልካ። እቲ ሓዊ ለይትን ቀትርን ዝረአ እኳ እንተኾነ፣ ብለይቲ ክትሪኦ ከለኻ ግን ዝያዳ መሳጥን ዘደንቕን እዩ። ኣብ መጽሓፍ ቅዱስን ቁርኣንን ከም ዝተጠቕሰ፣ መርከብ ኖህ ድሕሪ ማይ ኣይሂ ኣብ ኣራራት እያ ዓሪፋ። እዚ እምባ እውን እንተኾነ ኣብ ቱርኪ እዩ ዝርከብ። እዛ መርከብ ንብዙሕ ዘመናት ኣብ ትሕቲ መሬት ተቐቢራ ጸኒሓ እያ ተባሂሉ እዩ ዝእመን። ኣብ 1948 ሓደ ጓሳ ፍሉይ ቅርጺ ከም ዝተዓዘበ፣ ድሕሪ 11 ዓመታት ድማ ኣብ 1959 ሓደ ቱርካዊ ፓይለትን ናይ ካርታ ክኢላን ዝኾነ ኢልሃን ዱሩፒናር ካብ ሰማይ ዝሰኣልዎ ስእሊ ምስ ተሰነየ፣ ቅርጺ ዓባይ መርከብ ምዃኑ ተኣምነሉ። መንግስቲ ቱርኪ ድማ ተመራመርቲ ናብቲ ቦታ ሰደደ። ዓለም ድማ ውጽኢቱ ብህንጥዩነት ክትጽበ ጀመረት። እዚ ርኽበት እዚ ኣብ መንጎ ሃይማኖትን ሳይንስን ዘሎ ምርሕሓቕ ከግፍሕ ዝኽእል ዓቢ ጭብጢ እዩ። ተመራመርቲ ኣብቲ ከባቢ ቅድሚ ብዙሕ ዘመናት ዓቢ ናይ ማይ ዕልቕልቕ ከም ዝነበረ ዋላ እኳ እንተዘይከሓዱ፣ ተፈጥሮኣዊ ክስተት እምበር ምስ ኣምላኽ ዝተሓሓዝ ነገር ከም ዘይብሉ እዮም ክሳብ 1979 ዝምጉቱ ነይሮም። ጸኒሑ ግን ኣብ 1979 ብዘጋጠመ ምንቅጥቃጥ ምድሪ ገለ ቅርጺ ክረአ ጀመረ። መንደቕ ናይ መርከብ ዝመስል ቅርጺ ወይ ናይ ዕንጸይቲ ዝኣመሰሉ ዓንድታትን ድማ ብግልጺ ክረኣዩ ጀመሩ። ተመራመርቲ እውን ኣብ ውሽጢ እቲ ቅርጺ ዓቢ ተሪር ነገር ከም ዘሎ ኣረጋጊጾም እዮም። መጽሓፍ ቅዱስ ናይታ መርከብ ስፍሓት 300 እመት ምዃኑ ብንጹር ኣቐሚጥልና ኣሎ። እዚ ሕጂ ኣብ ኣራራት ተረኺቡ ዘሎ ቅርጺ ምስቲ ጥንታዊ ናይ ግብጺ ኢጂፕትያን ካቢት ክዛመድ ከሎ ቃል ብቓል ምስቲ ኣብ መጽሓፍ ቅዱስ ዘሎ ቁጽሪ ዝሰማማዕ እዩ። ኣብ 1985 ኣሜሪካዊ ተመራማሪ ሮናልድ ዋይት ኣብቲ መርከብ ዝመስል ቅርጺ ቀይሕ ናይ እንስሳ ጸጉርን ናይ ዕንጸይትን ገዛን ረኺቡ እዩ። እዚኦም ኩሎም እቲ ቦታ ተፈጥሮኣዊ ቅርጺ ጥራይ ዘይኮነስ ዓቢ ምስጢር ዝሓዘ ምዃኑ ኣእማኒ ጭብጥታት እዮም። ቱርኪ ኣብ ቅዱሳት መጻሕፍቲ ካብ ዝተጠቕሱ ብዙሓት ቦታታት እውን ኣብ ውሽጣ ዝሓቖፈት እያ። ዋላ እኳ ቅድሚ ቁሩብ ዓመታት ብዘጋጠመ 7.8 ሬክተር ዝዓቐኑ ምንቅጥቃጥ ምድሪ ብዙሕ ጉድኣት እንተወረዳ፣ ብጽባቐኣ ግን ሎሚ እውን እንተኾነ ሰሓቢት ሃገር እያ። ናይ ሳንታ ኒኮላስ ወይ ድማ ቅዱስ ኒኮላስ መበቆል ሃገር እውን እያ። እዞም ኣቦ ኣብ ማይራ ጳጳስ ዝነበሩ ናይ እምነት ኣቦ እዮም። ካልእ ዘገርም ነገር ናይዛ ሃገር ድማ ናይቶም ኣብ በረኽቲ እምባታት ዝተደኮኑ ናይ ሊስያውያን መቓብራት እዩ። ሰብ ምስ ሞተ ክንፊ ዘለዎም ፍጥረታት መጺኦም ናብ ናይ ዘለኣለም ቦታ ህይወት ይወስድዎም እዮም ዝብል እምነት ስለ ዝነበሮም፣ ነቲ ጉዕዞ ንምቅላል ኣብ በረኽቲ ቦታታት ይቐብርዎም ነይሮም። እዚ ናይ ጥንታዊ ግሪኽን ደቀባትን ስልጣነ ውህደት ኮይኑ፣ ክሳብ ኦቶማን ዝበጽሕ ዓቢ ታሪኽ እውን እዩ። ቱርኪ ካብ ዝተጠቕሰ ታሪኽን ሃይማኖትን ንላዕሊ ብዘደንቕ ባህልን ተፈጥሮን ዝወቀበት ሃገር እያ። ናብዛ ሃገር እዚኣ ክትኣቱ ከለኻ ዝቕበለካ ፍሉይ ነገር ቱርኪሽ ሻሂ እዩ። ቱርካውያን ኣብ ዓለም ዝበዝሐ ሻሂ ዝሰትዩ ህዝቢ እዮም እንተተባህለ ምግናን ኣይኮነን። ኣብ ዝኸድካዮ ቦታ፣ ኣብ ዕዳጋ ይኹን ኣብ ስራሕ፣ ንእሽቶ ብርጭቆ ሻሂ ከይቀረቡልካ ዕላል ኣይጅምሩን እዮም። እዚ ድማ ነቲ ማሕበራዊ ናብርኦም ጋሻ ናይ ምቕባል ባህሎምን ዘጉልሕ ዓቢ ምልክት እዩ። ብተወሳኺ፣ ካብቲ ጥዑም ባቕላቫን ከባብን ወጻኢ፣ እቲ ፍሉይ መቐረት ዘለዎ ቱርኪሽ ኮፊ እውን ብታሪኽን ብጣዕምን ዓለምለኻዊ ተፈላጥነት ዘለዎ እዩ። ብወገን ተፈጥሮ እውን ቱርኪ ብሰለስተ ወገን ባሕሪ ዝተኸበበት ብምዃና፣ ንቱሪዝም ዓቢ ረብሓ ዘለዋ ሃገር እያ። ሓደ ካብቶም ድንቂ ተፈጥሮኣዊ ትርኢታታ ድማ ፓሙካለ እዩ። እዚ ቦታ እዚ ካብ ካልሲየም ዝተሰርሑ ጻዕዳ ኣኽራናት፣ ውዑይ ማይ ዘለዎ ቀላያት ዝሓዘ ኮይኑ፣ ካብ ርሑቕ ክትሪኦ ከለኻ ልክዕ በረድ ወይ ድማ ናይ ጡጥ ሕርሻ እዩ ዝመስል። ብዛዕባ ጽባቐ ቱርኪ ክለዓል ከሎ ክርስዑ ዘይብሎም ድማ እቶም ኣብ ሰማይ ካፓዶቅያ ዘንሳፍፉ ሞዛይካዊ ሕብርታት ዘለዎም ባሎናት እዮም። ኣብ ርእሲኡ፣ ብሰንኪ እሳተ ጎመራ ዝተፈጥሩ ፍሉያት ኣኻውሕን ኣብ ውሽጦም ዝተዃዕቱ ጥንታውያን ኣብያተ ክርስቲያናትን ከተማታትን ድማ ፍሉይ ውቃበ ዘለዎም ውልቃዊ ሃብቲ እዛ ሃገር እዮም። ምስቲ ዓቢ ታሪኽ ሃያ ሶፍያ ተኣሳሲሩ ዝመጽእ ድማ ኣብ መንጽሩ ዝርከብ ሰማያዊ መስጊድ ወይ ድማ ብሉ ሞስክ ክጥቀስ ይግባእ። ብውሽጡ ብሰማያዊ ሴራሚክ ዝተሰለመ ኮይኑ፣ ናይ ኦቶማን ስነ ህንጻ ዓቕሚ ጥርዚ ዝበጽሓሉ ምስክር እዩ። እምበኣርከስ፣ ቱርኪ ናይ እስልምናን ክርስትናን ጥራይ ዘይኮነት፣ ናይቶም ጥንታውያንን ግሪኻውያንን ታሪኽ እውን መሰረት እያ። ዓለም ትፈልጦ ናይ ትሮይ ኲናት ዝተኻየደሉ ስፍራ ኣብዛ ሃገር እዚኣ እዩ ዝርከብ። መቸም ፊልም ትሮይ ርእዩ ዘይሓለፈ ሰብ ኣሎ ክብል የጸግም እዩ። ዘይረኣኹማ እንተሊኹም ግን፣ ብሰንኪ ፍቕሪ ሄለን ዝሰዓበ ጥፍኣትን ዕንወትን ርኢኹም ክትግረሙ፣ ትሮይ ትብል ፊልም ጋቢዘ፣ ታሪኽ ናይዛ እዚ ኩሉ ዝረኣኹሞ ዝሓቖፈት ሃገር ክዛዝም። ነዛ ቪድዮ እንድሕር ፈቲኹማ ላይክ ምግባር ኣይትረስዑ እናበልኩ ድማ፣ ብኻልእ መደብ ክሳብ ዝመጸኩም፣ ሰሰናዩ።